ሰላም ሰላም፣ ሎሚ እምበኣር እንሪኦ ነገራት ክልተ እየን። ንሳተን ድማ ቀዳመይቲ ንሪኣ ከመይ ጌርና ኣብ ሓደ ስእሊ ወይ ድማ ዝኾነ ነገር ናይ ስትሮክ ኢፌክት ክንሰርሕ ከም ንኽእል፣ ወይ ቴክስት ክኸውን ይኽእል ወይ ድማ ስእሊ ከመይ ጌርና ስትሮክ ኢፌክት ክንሰርሕ ንኽእልን፣ ካልኣይቲ ድማ ከመይ ጌርና ኣብ ስእሊ ብተመሳሳሊ ልክዕ ነቲ ቅርፂ ሓልዩ ክሰርሓልና ዝኽእል ክሎን ስታምፕ ከመይ ጌርና ክንሰርሕ ከም ንኽእል ክንርኢ ኢና ማለት እዩ። ስለዚ ብጽሞና ክትከታተሉኒ ናብቲ መደብ ከብለኩም። መጀመርታ ከምዚ ንሪኦ ዘለና ኣብ ስክሪን ፎቶሾፕ ንኸፍት። ፎቶሾፕ ምስ ከፈትና ብድሕሪኡ ፋይል ንብል፣ ኦፐን ኢልና ኣብ ሓደ ኢሜጅ ከመይ ጌርና ስትሮክ ኢፌክት ንሰርሕ ኢና ክንርኢ ማለት እዩ። ስለዚ ኦፐን ኢልና ብድሕሪ እዚ ፒክቸርና ንምፅእ። ፒክቸርና ምስ ኣምፃና ዘን ኦብጀክት ሴሌክሽን ቱል ንኣቱ ማለት እዩ። ኦብጀክት ሴሌክሽን ቱል ኢልና ክሊክ ንገብር። ኦብጀክት ሴሌክሽን ቱል ከምዚ ንሪኦ ዘለና ኣገባብ ጌርና ኦብጀክትና ንመርፅ ማለት እዩ። ከምዚ ንሪኦ ዘለና ጌርና ኦብጀክትና ሴሌክት ንገብር። ብድሕሪ እዚ ኣውቶማቲካሊ ሴሌክት ምስ ገበሮ ፎቶሾፕ ኮንትሮል J ጌርና ዱፕሊኬት ንገብር ማለት እዩ። ከምዚ ንሪኦ ዘለና ዱፕሊኬት ኮይና ኣላ። ብድሕሪ እዚ ቴክስት ኢፌክት ንኸይድ ማለት እዩ። ናብ ቴክስት ክሊክ ንገብር። ፎንት ድላይና ክንመርፅ ንኽእል ኢና። ኣነ ብራንድ MT ኮንደንስድ ትብል ቴክስት ወይ ድማ ፎንት መሪፀ ኣለኹ። ብድሕሪ እዚ ብሬቭ ኢለ ክፅሕፍ እየ ማለት እዩ። ከም ትሪእዎ ዘለኹም ብሬቭ ኢለ ምስ ፀሓፍኩ ኣፕላይ ክብለ እየ። ብድሕሪ እዚ ነዛ ብሬቭ ትብል ቴክስት ፖዚሽን ወይ ድማ ናብ ዝደለኹ ፖዚሽን ክትሕዛ ስለ ዝደለኹ ኮንትሮል T ገይረ ትራንስፎርም ክብለ እየ። ዘን ራይት ክሊክ ገይረ ኣብ ውሽጢ ሮቴት 90 ዲግሪ ክሎክዋይዝ ትብል ዘላ ክሊክ ይገብራ ማለት እዩ። ከምዚ ንሪኣ ዘለና ክሎክዋይዝ ንቑመት ምስ ተዘርግሐትልና ብድሕሪ እዚ ከምዚ ንሪኦ ዘለና ጌርና ነቲ ስእሊ ንደፍኖ ማለት እዩ። ድሕሪ እዚ ኣፕላይ ክብላ ኣለኒ። ነፍሲ ወከፍ ስራሕ ምስ ሰራሕኩ ኣፕላይ ክብላ ኣለኒ። ኣፕላይ ይብላ። ብድሕሪ እዚ እዛ ሌየር 1 ዘላ ማለት ናይቲ ስእሊ ናይቲ ወዲ ስእሊ ዘላ ኣምፂአ ከምዚኣ ገይረ ካብ ታሕቲ ናብ ላዕሊ ገብራ ማለት እዩ። ከምዚ ንሪኦ ዘለና እታ ቴክስት ብታሕቲ እታ ስእሊ ብላዕሊ ክትከውን እያ። ሽዑ ኣብታ ብሬቭ ትብል ቴክስት ኣብኣ መፅየ ኮንትሮል J ኢለ ዱፕሊኬት ብላ ማለት እዩ። ኣብታ ብሬቭ መፅየ ኮንትሮል J ኢለ ዱፕሊኬት ብላ ማለት እዩ። ንዓ ዱፕሊኬት ምስ በልኩዋ ብሬቭ ኮፒ እታ ዱፕሊኬት ዝበልኩዋ እያ፣ እታ ኮፒ ዝኾነት እያ። ብሬቭ ትብል ከዓ እታ ናይ መጀመርታ ቴክስት እያ ማለት። ስለዚ ነታ ብሬቭ ኮፒ ትብል ኣምፅኤ ከምዚ ገይረ ንላዕሊ ይወስዳ ማለት እዩ። ንሳ ብላዕሊ ትኸውን ማለት እዩ። ነዛ ብሬቭ ኮፒ ብላዕሊ ምስ ገበርኳ ናታ ፊል እዚ 100% ዝብል ዘሎ ፊል ኣብዚ ከምዚ ገይረ ናብ ዜሮ ከውርዶ እየ ማለት እዩ። ዜሮ ክገብሮ እየ። ብድሕሪ እዚ ዜሮ ምስ ገበርኮ ከም ዘለናዮ ኣብ ብሬቭ ኮፒ ከለና ንዓ ክሊክ ጌርና ነታ ብሬቭ ኮፒ ከም ዘለናዮ ናብ ኢፌክት ንኣቱ ማለት ቴክስት ኢፌክት ንኣቱ ማለት እዩ። ብለንዲንግ ኦፕሽን ናቱ ስትሮክ ንመርፅ ሽዑ ማለት እዩ። ብለንዲንግ ኦፕሽን ምስ ኣተና ስትሮክ ንመርፅ። ስትሮክ ምስ በልና ስትሮክ ክሊክ ንገብር። ዘን ሳይዝ 4 ንገብሮ፣ 4 ንገብሮ። ፖዚሽን ኣውትሳይድ፣ ኢንሳይድ ክፀንሕ ስለ ዝኽእል ናትኩም ኩሉ ግዜ ኣውትሳይድ ከም ዘሎ ነረጋግፅ። ድሕሪ እዚ ከለር ከዓ ፃዕዳ ንገብር፣ ኦኬ ንብል ማለት እዩ። ከምዚ ንሪኦ ዘለና ሽዑ ኦኬ ኢልና ንወፅእ። ከምዚ ንሪኦ ዘለና ክትመፅእ ማለት እዩ። ስለዚ ሽዑ ብታ ብሬቭ ኮፕን እታ ብሬቭን ኮንትሮል ሒዝና ብሓንሳብ ንገብረን ማለት እዩ። ሽዑ ሊንክ ንሰርሓለን ንዐን ማለት እዩ። ነታ ብሬቭ ኮፕን ነታ ብሬቭ ትብል ቴክስትን ሊንክ ንገብረን ማለት እዩ። ከምዚ ንሪኦ ዘለና ሰን ሊንክ ንገብረን። ድሕሪ እዚ ብዝግባእ ስትሮክ ኢፌክት ናትና ኣብ ፎቶሾፕ ሰሪሕና ኣለና ማለት እዩ። ሕጂ ድማ ናብታ ካልኣይቲ ከብለኩም። ማለት ኣብ ሓደ ስእሊ ዘ ሴም ቅርጺ ዘለዎ ከመይ ጌርና ብዘይፍለጥ መገዲ ክነስተኻኽሎ ንኽእል ወይ ድማ ክሎን ስታምፕ ክሰርሕ ንኽእል ናብታ ካልኣይቲ ከብለኩም ማለት እዩ። እሺ፣ መጀመርታ ከም ዝሪእዎ ዘለኹም ፎቶሾፕ ንኸፍት። ብድሕሪ እዚ ፋይል ንብል፣ ኦፐን ኢልና ስእልና ክነምጽእ ኢና ማለት እዩ። ንኣብነት እዛ ንሪኣ ዘለና ስእሊ እታ ሓንቲ እዝኒ ተኺላ ኣላ፣ እታ ሓንቲ እዝኒ ድማ ከምዚ ንሪኣ ዘለና ተዓጺፋ ኣላ ማለት እዩ። ስለዚ ከመይ ኢላ እዛ ተዓጺፋ ዘላ እዝኒ ልክዕ ከምዛ ተኺላ ዘላ እዝኒ ትኸውን ንገብራ፣ ብማዕረ ንገብራ ኢና ክንርኢ ማለት እዩ። ስለዚ መጀመርታ ስእልና ነምጽእ፣ ብድሕሪ እዚ ክሎን ስታምፕ ንኣቱ። ድሕሪ ክሎን ስታምፕ ናብ ዊንዶው ንኸይድ። ክሎን ስታምፕ ኣቲና ናብ ዊንዶው ንኸይድ። ዊንዶው ኢልና ክሎን ሶርስ ትብል ንኣቱ። ብድሕሪ እዚ እዛ ዊድዝ ትብል ዘላ ንሪኣ ዘለና ኣብዚ ክልቲኤን ዘለዋ እዚኣ ክሊክ ንገብር ማለት ከምዚ ንሪኣ ዘለና ክሊክ ንገብር። ክሊክ ምስ ገበርና ንመጽእ ካብታ ደሊናያ ዘለና ኣልት ሒዝና ክሊክ ንገብር ማለት እዩ። ኣልት ሒዝና ክሊክ ምስ ገበርና ንመጽእ ካብታ ቦታ ንብገስ። ጃስት ከምዚ ንሪኦ ዘለና ጌርና ብራሽ ንገብር ማለት እዩ። ከምዚ ንሪኦ ዘለና ጌርና ብራሽ ንገብር። ወዲና ኣለና ማለት። ስለዚ እዛ በዚ ንሪኣ ዘለና ሓንቲ ድማ ንዓ ንምጥፋእ ከኣ ኣብዚ ባዶ ቦታ መጺና ኣልት ሒዝና ክሊክ ንገብር። ድሕሪ እዚ መጺና ጃስት ብራሽ ምግባር እዩ ማለት እዩ። ስለዚ ከምዚ ንሪኦ ዘለና ሓንቲ ናይ ዝኾነ ዝተፈላለየ ስእሊ ብማዕረ ርሕቀቱ ሓልዩ እቲ ስእሊ ከም ዘለዎ ክሎን ስታምፕ ከመይ ጌርና ከም ንገብር ርኢና ኣለና ማለት እዩ። ስለዚ እተን ሎማዓንቲ ነበራና መደብ ኣብዚ ወዲእና ኣለና። ኣብ ቀጻሊ ብኻልእ መደብ ክሳብ ንራኸብ ከም ወትሩ ሼር፣ ላይክ፣ ሳብስክራይብ፣ ኮመንት ምግባር ኣይንረስዕ። ሰሰናዩ።